ኣብዚኣ ድዩ ኢሉካ ዘርኣይ ሓወይ? ኣብዚኣ ኢሉኒ ንዓይ። እዚኣ ንራኸብ ኢና ተባሂልና። ግዜ በሊዑና። ሲስተረይ ለንቅነ ደኣ ጸብሒ ዶ ትሕፍሳ ኣለኽን ሓቀይ? እዋእ! ኣንታ ካብ መዓስ ክቐጢን ጸብሒ በሊዕካ ትፈልጥ? ንዓኺ ዝሃበ ውሕልነት እኮ። ኦይ፣ ደሓን፣ ደሓን። ናይ ብሓቂ ናይ ብልበይ። እስኺ ትሰርሕዮ ጸብሒ እኮ ኢድ እዩ ዝቖርጥም። ደሓን ንሱሲ። እንታይ ሓሲብካ ደኣ ኢኻ ኸ ኣብ ዘይሰዓቱን ቦትኡን ብዛዕባ ምሕፋስ ዶ መቕጣን ጸብሒ ትዛረብ ዘለኻ? ወይለ። ገነት፣ ልክዕ ኣብ ሰዓታን ኣብ ቦታኣን እምበር። እዋእ። እሄ፣ ናበይ ድና ንኸይድ ዘለና? ኣስቤዛ ክንገብር ኢና ንኸይድ ዘለና ግዲ። ኣሃ፣ ወይ ንስኻሲ። ኣይ፣ እስኻ እሞ ጸብሒ ትሕፍሲ ኣለኺ ዝበልካኒሲ ኣስቤዛ ትውድእ ኣለኺ ማለትካ እዩ ኖ? ኣነ ከምኡ ይወጸኒ። ከምኡ ዝብል ቃል ካብ ኣፍካ ተደይወጸ እኮ ኣበሃህላኻ ከምኡ እዩ ዘሎ ዘርኣይ ሓወይ። እ? ንለባም ኣምሰሉ ንዓሻ ኸኣ ደርጉሓሉ። መቸም ሰተት የላ። ኩላ ቆብ እያ ተብል እያ። እትረፍ ዝተዛረብካዮስ ኣብ ልብኻ ደሎ እኳ ኣይትፈልጣን። ኦ፣ እሞ ካብ ሕጂ እኒኦ ደኣ ዘረባ ክንገድፎ ኢና ማለት። እንታይ? ዋ፣ ኣብ ልበይ ዘሎ እንድሕር ትፈልጥዮ ኮይንኪ፣ ዘረባ እንታይ ኣድለየ? ኣይ፣ ንስኻ። ዋይ፣ ሎምስ ከኣ ምን ኣተዛራባይ ኮንካ ተዘርኣይ ሓወይ። ኣላሚድክናና ሲስተረይ። ዋይ፣ ተወሰና። ኣብ ክንዲ ኣስቤዛ ይትወዳእ፣ ጸብሒ ትሕፍሳ ክንብል። እንታይ ደኣ እሞ ክንገብር? እሞ ጥዑም ምብላዕ ደሊኻን ኣስቤዛ ምግዛእ ጸሊእካን ስባኽ ኣይከውንን እዩ። ኖ፣ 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 ኖ። ኣመና ከይቀጠነ፣ ኣመና ከይሓፈሰ፣ ኣስቤዛ ኸኣ ኣመና ከይተወደኦ ክኸውን ኣለዎ። ወይ ዘርኣይ ሓወይ፣ ጠባይካ ጥዑም እንድዩ ብዘይ መጠን ወለላ መዓር እኳ ደኣ። እዚ፣ እወ፣ እዚ እኽሊ ምሽማት፣ ኣስቤዛ ምግዛእ ክበሃል ከሎ ግን ኖ፣ ኖ፣ እንታይ ይመስልኪ? ሰለስተ ወርሒ ኢልካ ዝሸመትካዮ እኽሊ ኣብ ክልተ ወርሒ። ሕራይ። ንክልተ ሰሙን ኢልካ ዝገዛእካዮ ኣስቤዛ ኣብ ሓሙሽተ መዓልቲ ዝውዳእ ስለ ዘሎ እኮ እዩ። ደሓን፣ ደሓን ዘርኣይ ሓወይ፣ ኣይትጨነቕ። ፍቕሪ እንተሎ ኩሉ እዩ ዝኣክል። ፍቕሪ እንተተወዲኡ እዩ ግና። ፍቕሪ እንድሕር ተወዲኡ ደኣ ኩሉ ተጸንቂቑ ማለት እኮ እዩ። ጥንቅቕ በልዎ ወደይ። እዋይ፣ እሞ ሕጂ ደኣ ማእከል ሹቅ ክንኣቱ ዲና ዋላ ቅድም ናብ እስማዒል ክንከይድ ኢና? ኣብ እስማዒል ኢና ንኸይድ። ኣብኡ ዶ ኣሎ? ካብኡ ንገዝእ። እወ። ኣብኡ ዶ ይረኸብናዮ ኸኣ ካብ ካልና ንገዝእ። እወ፣ እንታይ ደኣ ወደይ? ምብላዕ መብልዕሲ። ዝብዓድና ኣብልዓዮ እወ፣ እኳ። እወ። ወረድ እስማዒል ግቡእ እዩ ዘርኣይ ሓወይ፣ እወ፣ እወ፣ እወ። ዋ፣ ዘርኣይ ሓወይ ደንጊና ግርማይ። እሞ ንኸይድ እንዶ ስራሕና ንስራሕ። እወ፣ ዋ፣ እደውለልካ ንኸይድ፣ ተደልዩ። ንኸይድ፣ ንድውለሉ። መጽእ ኣለኹ፣ መጽእ ኣለኹ ኢልካ እወ። ደኣ እሞ። ሕራይ፣ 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 ክመጽእ እየ፣ ደሓን ኣንታ ክመጽእ እየ ዘብለካ የለኹን። ክመጽእ እየ፣ እወ፣ ክመጽእ እየ። እወ። ደሓን ጸገም የለን፣ እወ። ኣንታ ብሩህ መዓልቲ ጥራሕ ግበሮ። ክመጽእ እየ፣ ክመጽእ እየ፣ እወ፣ እወ፣ ክመጽእ እየ። ቻው፣ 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 ቻው። ሰላም ሰብ ድኳን። መርሓብ፣ ትፈደል። ኣራንሺ ኮነ ክንደይ ኣሎ? ኣራንሺ 50 ናቅፋ። 50? ኣይዋ፣ 50 ናቅፋ። ኣንታ ከመይ ኢኹም ንስኻትኩም? ኩላትኩም 50፣ 50፣ 50፣ ሓደ ጎዲሉ ዝሸይጥ የለን? ወለ፣ ሓደ ሰብ ካብ 50 ከይጎድል ኢልኩም ዲኹም ተሰማሚዕኹም? ወላሂ ኣነ ካልኦት ብክንደይ ይሸጥዎ ኣይፈልጥን። ደዋጣኒ ላኪን ይሸይጥ። ከመይ ጌርካ ዘይትፈልጥ? ናይ ካልኦት ዝፈልጦ የብለይን ይብል ኣንታ። ኣይተሰማሚዕኹም ዲኹም ሓደ ዓይነት ዋጋ ጌርኩሞ ዘለኹም? ስማ፣ ንሕና ንፈልጥ እቲ ሓደ ካብቲ ሓደ ጉድል ክብል ከሎ፣ ዝያዳ ዓማዊል ክሕዝ ከኣኒ ኣሕስር ከብል ከሎ፣ እዚ ክኸውን ዘለዎ። ንስኻትኩም ግን ናትኩም ጥራሕ ኢኹም ትሓስቡ። ብዛዕባ ዓሚል ኣይግድሰኩምን እዩ። ሰብ ካበይ ኣምጺኡ ይዕድገልኩም ከም ዘሎ ኣይግድሰኩምን እዩ፣ ኖ? ያ ዓቢ ሰብ፣ ሕና ዓሚል ንጉስ ከም ኮይኑ ኢና ንፈልጥ። ዋ፣ ኣንታ ንዓይ ተዘይፈራሕኻሲ እግዚኣብሄርካ ዘይትፈርሕ። ንጉስ ዓሚል ምዃኑ ኢና ንፈልጥ ትብለኒሲ፣ ዋ፣ ንስኻትኩም ደኣ ተደለኻ ዓድግ፣ ተደለኻ ግደፎ፣ ትብሉ ዘይኮንኩምን? ኣነ ኣብ ነብሰይ ከምዞም ትብሎም ዘለኻ ኣይኮንኩን። ሕጂ እኮ ትሓይሽ። ማለትሲ፣ ኣነ ብወገነይ ምባልካ። ንሕና ግን ኣይትበል። ነብስኻ ወኪልካ ጥራሕ ተዛረብ፣ እሺ? ኮይስ፣ ኮይስ። እንታይ ኣሎ መስለካሲ፣ ከም ሓውኻ መጠንሲ ቁሩብ ክምዕደካ። ስምዓኒ፣ ብዛዕባ ነብስኹም ጥራሕ ኣይትሕሰቡ። ብዛዕባ እቲ ዓዳጊ፣ ብዛዕባ ህዝቢ ኸዓ ሕሰቡ። አ? ንዓይ ጥራሕ ይጥዓመኒ ማለት ጽቡቕ ኣይኮነን። ኣንታ ነንሕድሕድና እንተተሓላለና እዩ ግርም። ኮይስ፣ ኮይስ፣ ሕራይ ክመዝነልካ ዶ? ሓንሳብ ዘረባይ እኮ ኣይወዳእኹን። ስስዐ ሕማቕ እዩ። ረብሓ ኸዓ የብሉን። ስሱዕ ሰብ ርኢኻ ይእክብ እምበር ኣይበልዖን እዩ። እዚ ኩሉ ሃርገፍገፍ ገፍገፍ ክብል ውዒሉ ሓዲሩ መከራ እዩ ባዕሉ ዝጽውዕ። ያዞር! ስማዕ ደኣ፣ ካብ ኣልዓልናዮሲ ጽቡቕ ጌርና ክንረዳድኣሉ ኢለ እየ ዝዛረበካ ዘለኹ። ስምዓኒ፣ እዚ ኣነ ዝበካ ዘለኹ ማዕዳን ምኽርን ስቕ ኢልካ ዝርከብ ኣይኮነን። ኣ? ክትከፍለሉ እውን ዝግብኣካ ነይሩ። ግን ደሓን፣ እቲ ምኽፋል ይትረፍ። እቲ ሕውነት ይዓቢ። ነጥርዮ ዘለና ሕውነት ይዓቢ። ኮይስ፣ ኮይስ። ስምዓኒ፣ እዚ ዝዛረበካ ዘለኹ ኩላትኩም እዞም ሰብ ዝኾንኩን ተኣኪብኩም ተዘራረብሉ። ተማም፣ ተማም፣ ሰሚዐካ። ዋይ። ክንደይ ኪሎ ክመዝነልካ? ኣንታ ንስኻስ እባ ንበይንኻ ኢኻ። ዋ፣ ክንደይ ኪሎ ክመዝነልካ? 50 እንዳበልካኒ ደኣ እንታይ ክትመዝነለይ? ፍርቂ ኪሎ፣ ንሱ እኳ እንዳበዝሓኒ። ኣልሚኖ ርኢኻ፣ 45፣ 40 ትገብረለይሲ፣ ዋ፣ ምመኸርናሉ። ግን 50 ደኣ ከተዕርበኒ? ማ ምሽክላ፣ በስ 45 ንገብረልካ። ዋይ፣ ኣንታ፣ እዚ ክምዕደካ ጽናሕኩሲ ንብሎ ተጠቒሙካ? ሕራይ ገበርካ ዝሓወይ ንፉዕ። ኣነ ተማዒዱ ኣብ ግብሪ ዝትርጉም ሰብ ንፈለማ እዋን ንዓኻ ርእየ ኣለኹ። ኣስማዕ ዝዓርከይ፣ ኣነ ወንስካ ንፋለጥ ኢና። ኣበይ ከም ንፋለጥ ትፈልጥ? እዋ፣ ትፈልጠኒ ትኸውን እዋ። ንዓይ ዘይፈልጥ ዘሎ እዩ። ንዓይ ንበርሀ። ጀሚራ ኸኣ ርኢኻ እዛ እንጭራር። ሃሎ። እዋ። መን ኢኻ ንስኻ? መን ኢኻ ንስኻ እምበር? ናብ መን ኢልካ ዲኻ ደዊልካ? ኣይኮንኩን። ኣንታ እንታይ ኮንኩም ኢኹም ኣረጋጊጽኩም ዘይትድውሉ? ዋ፣ ተስፋይ ዶ ገብራይ ዶ እንዳበልኩም ተሸግሩና። ዕላጅ። ኣይኮንኩን እብለካ ኣለኹ። ኣሃ። እንታይ ኣሎ መስለካ? እዚ ገሊኡ ሰብ ስሪኻ ዋላ እኮ እዩ ዘየስተውዕል። ይኸውን ኢሉ እዩ ዝብለልካ። ክገርመካ እኮ እዩ። ገሊኦም ከኣ ርኢኻ ፍርቂ ለይትን ፈረቓን ጭር ኣቢሎም ካብታ ጥዕምቲ ድቃስካ የተስኡኻ። ድሁላት። ሓራም እየ በል ዝብለካ ኣንታ ኣለዎኻ ከኣኒ ጥውቕ ኣቢሎም ኣስቅጥ ዘብሉ። ናይዚኦም እሞ ኸኣ መወዳድርቲ የብሉን። ጠዊቆም ዘቋርጹ ኢልካ? ኣለዉኻ እንዶ ጭር ኣብሉ እሞኒ ኣቋርጽ ኣብሉኻ። ጭር ኣብሉ እሞኒ ኣቋርጽ ኣብሉኻ። ኣሃ፣ ሚስኮል። ሽምካ ትረኸብ መስኪን ጎል እዋ። እዞም መስኪን ጎል ዝገብሩ ኸኣ ርኢኻ? ዋ፣ ዘመደይ ዶ ኸውን? እንታይ ኾን ደልዩ? ስራሕ ዘለዎ ኮይኑ ኢልካ? መን ኢኻ ተበልካስ ገብራይ ዲኻ? ተስፋይ ዲኻ? እንዳበሉ እዮም ዝጻወቱልካ ርኢኻ። ኣስማዕ፣ ኣነ ንስኻ ንፋለጥ ኢና። ኣበይ ከም ንፋለጥ ላኪን ትዝክር? እሞ ኣበይ ክብሎ እየ? ወይ ድማ ኣዘክረኒ ከምዚ ኢልካ፣ ወይ ከምቲ ንስኻ ክትዝክሮ ዝወዓልካ ኣዘክረኒ። ቁሩብ ዘክር። እሞ ኣበይ ከም ንፋለጥ እንደ ደኣ ንገረኒ። ወይ ከኣ ከምቲ ክትዝክሮ ዝወዓልካ ክዝክር። ሰላም يا اسماعيل، ኣለኻ ዶ? مرحب. أهلا وسهلا يا أستاذ يا أخي. كيف الحال؟ مرحبا. مرحبا. ولا سيسترقنا متي. كيفكم؟ كيف حالكم؟ طيب. هيا. ما ولا؟ ግርም፣ ግርም። ها. أخبار؟ ኣማን፣ ኣማን። ኣንታ ኣበይ ኢኸ ዝፈልጣ? ኣጸቢቐ ዝፈልጣ እየ። ሰስተ። እስከ ከፈሊጥክያ ዶ? እንድዒ። ዋዕ! ኣጸቢቕና ንፋለጥ፣ ንፈልጠኪ። ንሕዳ ሰዓምኒ፣ ንፋለጥ ኢና። ንፋለጥ እምበር ኣጸቢቕና። ሲስተር ከመይ ረስዐኪ? ኣንታ። ኣው፣ ኣነስ ኣላልየ ኣለኹ። እወ፣ ደኪርካዮ ምሽ? እዋ። ሲስተር ላኪን ከመይ ረስዐኪ? እቲ በቀዳማይ። እዋ። ስምዓኒ፣ ስምዓኒ ተኽለ ሓወይ። ሕጂ ኮነን ዕረኹኒ ምባል። ብሕጊ ክሰሮ ምዃኑ ፈሊጡ እዩ ዕረኹኒ ዶ ዝብል ዘሎ፣ ነብሱ ከውጽእ ኢሉ እዩ። ክስኻ ከይሰሓብካ ጢው ጢው ከተብሎ ኣለካ። ዕርቂ የለ ገለ የለ። እወ። እንታ ሰብኣይ። እዋይ! ኣንታ ንሶም ድዮም? ክላ፣ ክላ፣ ክላ። ኣንታ ንስኹም ዲኹም? ኣነ ኣብቲ ሙሉእ መዓልቲ እዚ ሰብኣይ ካበይ ከምፅኦ እየ ኢለ እንደ ክሓስብ ውዒለ። ንስኺ ምስ ኣተኹሞ ከዓኒ፣ ዋዕ፣ ናይ ቀረባ ዘመድ ኮይንኪ ክተሰሚዕኽኒ። ኣንታ ሽዑ እኮ ተተቐባቢልኩም፣ ተተቐባቢልኩም፣ ዋዕ፣ ደሲኩም፣ ደሲኩም ምስ ሃብኩምኒ፣ ክሳብ ዝስቆረኒ ተሰሚዕኒ። ሓራም እየ ዝብለኩም ሽዑ ኣውራ፣ ኣውራ ካባኹም ምስ ተፈለኹም እየ ተረዲእኒ። እምበር ሽዑ እኳ እንታይ ጽቡቕ መሊሰልኩም ክኸውን ኢለ ምስ ዓሪቐ እየ ዝነበርኩ። እንታይ ጽቡቕ ትምልሰልና ደኣ ጨርጊፍካና እምበር። እወ፣ ምጭርጋፍ ጥራይ። እወ፣ እወ፣ ፍሉጥ እንድዩ። እምበር ከ ኣንቱም ሰባት ሓራም እየ ዝብለኩም ሽዑሲ፣ ዋ፣ ተዓሪቖም ምስ በሉ እቶም ሰባት ሕፍር ንዓኹም ዘኪረኩም ኣንቱ እዞም ሰባት ክብልዎ ዝወዓሎምሲ ሓቆም እዮም ኢለሲ ብልበየ ዝብለኩም ንዓኹም ዘኪረ። ደሓን፣ ደሓን፣ ኣብሽር። ደሓን፣ ደሓን፣ እንኳዕ ተፈለጠኩም ጥራይ። ደይ ምፍላጥ እንታይ ንደሊ? ደሓር ከኣኒ፣ ፍቕሪ እንድዩ ጽቡቕ። ክንፋቐር ንዝበለ ትድግፎ እምበር ኣይትዕንቅፎን ኢኻ እኮ። እብለክ እንደ ኣለኹን። ሰብኣይኩም ሰበይትኹምሲ ለባማት ኢኹም። ትዕሾ ደኣ ትዕሾ። ኣይ፣ ኣይከማኹምን፣ ኣይከማኹምን። ለባም ስለ ዝኾንካ እንዲኻ ጌጋኻ ፈሊጥካስ ተኣሪምካሉ ዘለኻ። እወ። እንታይ እሞ ዓብስ፣ ድሕሪ ማይ ናብ በዓቲ እንዲ ኮይኑ። ደሓን፣ ደሓን፣ ጸገም ደሓን፣ የብሉን። ደሓን፣ ማዕለሽ። ሰብ ኮይኑ እኮ ዘይጋገ የለን። ተጋጊኻ ካብ ጌጋኻ ክትእረም እቲ ዝበለጸ እዩ። ጌጋኻ እንዳተፈለጠካ ዘይምእራም እዩ እቲ ሕማቕ። እምበር ከንታ ርኢኻ ወይ ዕንጭራር ከኣ ጀሚራ። ካብዛ ጥዕምቲ ኮይኑ ዕላልና። ሚካኤል፣ ሚካኤል ወደይ። ወደይ ካብ ወጻእ። ጽቡቕ፣ ጽቡቕ፣ ጽቡቕ። ከመይ ኣለኻ ሚካኤል ወደይ? ደሓን ደለኻ? ጽቡቕ ደለኻ? ዓዲ ከመይ ተቐባቢሉካ ኣሎ? ሕራይ፣ ሕራይ፣ ሕራይ ዝወደይ። ከመይ? እዋእ፣ ትናፍቐኒ እዋእ። ኣነስ ይናፍቐካ እንድየ ሚካኤል ወደይ። ግና እንታይ ኣሎ መሲሉካ? ናፍቖት ዝገብረካ የብሉን። ገጥ ክትብል ኣለካ። ገጥ ዘለ ኢኻ ኣብ ዝብጻሕ ዝበጽሕ። እዋ። ኣንታ ሚካኤል፣ ስራሕ ጀሚርካ ዶ? ሃ? ኣይጀመርኩን። እዩ እንታይ ኾንካ? ክላስ ክበል ኣይዘረባን እዩ ዝብለካ ኣለኹ። እሞ እንታይ ደኣ ትገብር ኣለኻ? ኣ? ትምህርቲ ጀሚረ። እንታይ ትምህርቲ እንታ? ዝጠቅም ዘረባ ኣይኮነን እብለካ ኣለኹ ኣነሲ። ኣብ ዝኾነ ሲ ስራሕ ዳምዳም ክትብል ኣለካ። ወይለ። ዋዕ። ከይተምሃርካ ዶ ስራሕ ኣሎ ድዩ? ትም በል ኣንታ ንስኻ ከኣኒ። ከመይ ዝኣምሰለ ስራሕ ጀሚረ ክብለኒ እንዳተጸበኹሲ፣ ትምህርቲ ክብለኒ? ኸበረ ይኣኽለካ እዩ። እንታይ ገበረካ እዚ ቆልዓ? ትም በል፣ ስምዓኒ ሚካኤል። ክትሰርሕ እምበር ክትመሃር ኣይኮንካን ተሰዲድካ። ሃባ እሞ። እንታይ ትምህርቲ? ሃባ እታ በርሀ። እንታይ ኢኻ ትብል ኣንታ? ሃባ፣ ሃባ። ስራሕ እብለካ። ወይለይ፣ ኣንታ ኣነ ድየ ኣቦ ዋላ ንስኻ? ሃሎ። ኣቦ ከምዚ እስማዒል ዝብሎ ዘሎ እዩ ክብል ዝግባእ። ሃሎ ዝወደይ፣ كيف حالك؟ تمام ولا؟ أيوة، ኣነ ኣቦካ እስማዒል ይበሃል። ኣሃ። ኣሃ። ኣላ፣ ኣላ፣ ኣላ። እዚ በርሀ ዝብሎ ዘሎ ተጋግዩ እዩ። ንስካ በስ ካብ ስደት ትምህርቲ ክትከስብ ኣለካ። እዚ መንገዲ ሒዝካዮ ዘለካ ጽቡቅ እዩ። ኣይወ፣ ካልእ ኩሉ ብድሕሪ እዩ። የስ፣ ሓቁ ኣሎ። በስ ንስካ ከምኡ ግበር። እብ ትምህርቲ ትረክቡ ዓወት ልዕሊ ኩሉ እዩ። መዋድርቲ ወመዳርግቲ ኣይብሉን። ካላስ፣ ንስካ ከኣ ተወዳዳሪ ኩን። ኣይዋ፣ ንነብስካ ከም ኮይንካ ኢካ ንካልእ ትከውን። ሃሎ፣ ሃሎ፣ እ? ተቋሪጸ እንተ? እዚ እኳ ወደይ ንሳ ኮይና፣ እንታይ ጥዑይ ተዛሪብካ ደኣ ክትቅጽል? ኣንቱም ሰባት፣ እዋይ። ገንዘብ ክሰደለይ እንዳተጸበኹ ትምህርቲ፣ ትምህርቲ እዛ ንዓይ ገንዘብ ክኾነኒ። ኣቶ በርሄ፣ እቲ ዝዓበየ ሃብቲ ትምህርቲ እዩ። ዘይበርስ፣ ዘይጠፍእ፣ ዘይምንዛዕ ሃብቲ ትምህርቲ እዩ። ኣነስ ሰሚዐካ፣ ትምህርቲ ዘይበርስ ወንሓዋሩ ዝከውን ሃብቲ እዩ። እዚ ቆልዓ እዚ እኮ ጽባሕ ንግሆ ብዝተዓጻጸፈ ክሕግዘኩምን ክኽሕሰኩምን እኳ እዩ። Yes። እንታይ ደኣ ኾንኩም? ኣብዚ ሕጂ ሰዓት ግን ትምህርቲ ምምራጹ ክድነቕ ጥራሕ እዩ ዘለዎ። ክላ፣ ኣንታ ዘይቲ ህርፋን ገንዘብ እዩ እንዳጸለለና እምበሪ፣ ዋእ፣ ረቲዕኹምና ሓቂ ሓይሽ፣ ረቲዕኹምኒ። እምበር ከለ ኣሎ እንዶ፣ ዘይተምሃረ ነየድሕን፣ ዘይተወቕረ ነየድሕን እኮ እዮም ዝብሉኻ ኣቦታትና። ሕጂ እቲ ሓቂ ኣምጺኻያ። ሕጂ ነፊዐክ። በስ ሕጂ እንታይ ግበር መስለካ? እወ። ልቡ እንዲ ከም ልካሁ ዝቆልዓ ደዊልካ ፍሬሽ ግበሩ። እሞ እዛ ናተይ ሓሳባ ዓጽያ ኮይናሲ፣ እዋ፣ እሞ ኣደውለን እንተ ደኣ። እ? ኣደውለኒ። እወ፣ ደውለኒ። ኣነ እንታይ ዶ ተዛሪበ? ዘይ ንስኻ ኢኻ ከምኡ ሙሉእ መዓልቲ ክዛረብ ውዒልካ። መንጢልካኒ እኮ ኢኻ ትዛረብ ውዒልካ። በርሄ!